እዝመጽ ወለዶ መጽዩሎ ተንሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ عربي 25 مقابيت كرتش حن 20 كلتن كاب ملع علم مس مستيات بيتنا زلخم كبرات تخاتلتنا كميتو علو نلومي دحرز حت صار مسكا غريت فلي مدب كهلو نايو مسانا صنحو ንምዕራብ ዝተሰምየት بوخري ናይ ትግርኛ መጽሓፈይ ሎሚ ኣብ ملع علم نهزبي ንንባብ بقعላ እዛ 326 ገጻት ዝሓዘት ንኽትስራሕ ነዊሕ ዓመታት ዝወሰደት መጽሓፍ ፈለማ ኣብ 211 ብቋንቋ ጀርመን ድሕሪ ምሕታማ ኣብዘን ዝሓለፈ 10 ዓመታት 2 ሰዓት ሓቲማ ኣብ ጀርመንን ቋንቋ ጀርመን ኣብ ዝዛረባ ሃገራት ኣውሮጳን ኣስታት 100,000 ቅዳሕ ዝተሸጠት ውፅኢታዊት መጽሓፍ እያ ነይራ። ዘካርያስ ክብርኣብ Mr. Zakarias Kibreb. ይሰኛል Zakarias Kibreb zum Militär. Zakarias Kibreb ይባላል Zakarias, wir müssen uns ihre Geschichte anhören. Hauna Zakarias Kibreb. Zakarias Kibreb. Agency Police ምክትታል ዶባት ሕብረት አውሮፓ ማለት Frontex ካፕቲ ኣብ ከተማ ፖላንድ ዋርሳው ዝርከብ ማእከላይ ቤት ጽሕፈቱ ኣብ ዓመት 2016 እዛ መጽሓፍ ናብ ቋንቋ እንግሊዝ ተተርጉማ ንሓደስቲ ተምሃሮ ፖሊስ ምክትታል ዶባት ሕብረት ኣውሮጳ ኣብ እዋን ስልጠና ንኸንብብዋ ኣብ ካሪክለሙ ክእትዋ ገይሩ ብዙሕ ሰሪሕላ ብመልክዕ ኤሌክትሮኒካዊ መጽሓፍ ከኣ ብቋንቋ እንግሊዝ ንዕዳጋ ውዒላ ነይራ So it helps. So I'm happy to work with Frontex together. I can see now how the situation very serious is and how Europe is thinking about migration problems. ተርጓሚ መጽሐፍ እዛ ብቋንቋ እንግሊዝ ዝቀረበት ፓራዳይዝ ዲናይድ ዝተሰምየት መጽሐፍ ኣብ ከተማ ለንደን ዝነብር ምኩር እንግሊዛዊ ጸሓፊ እዩ። እዚ ከምዚ ኢሉ እንከሎ ኣብ ምጅማር 2018 ኢትዮጵያውያን ተርጎምቲ መጽሕፍቲ ነዛ መጽሓፍ ናብ ቋንቋ ኣምሓርኛ ንምትርጓም ካብቲ ምሳይ ውዕል ዘለዎ ባስታይ ሉቤ ዝተባህለ ጀርመናዊ ኣሕታሚ ትካል ፍቓድ ስለ ዝረኸቡ ናብ ቋንቋ ኣምሓርኛ ብምትርጓም ኣብ ኢትዮጵያ ንህዝቢ ከምቲ ዝርጋሕ ገይሮም ዕላማ ናይቶም ተርጎምቲ መንእሰያት ኢትዮጵያ ቅድሚ ምስዳዶም ኣብ ጉዕዞ ስደት እንታይ ከጋጥሞም ከም ዝኽእል ገለ ኣስተምህሮ እንተረኸቡ ኢሎም ስለ ዝሓሰቡ እዮም ኣርእስቲ ናይዛ ብቋንቋ ኣምሓርኛ ዝተተርጎመት መጽሓፍ ነፃነትን ፍለጋ ዝብል ክኸውን ከሎ ኣብ እዋን ስልጣን ኣብይ ኣሕመድ ኣብ ፒያሳ ጣይቶ ሆቴል ብወግዒ ክትዘርጋሕን ከላ ልዕሊ 30 ጋዜጠኛታት ተረኺቦም ነይሮም ብዙሓት ማዕከናት ዜና እውን ሸፈነ ሂበናሉ ነይረን ዛካርያስ ክብርኣብ ይባላል ያው ተወልዶ ያደገው አስመራ ውስጥ ነው እንግዲህ ዛሬ በኋላ ተሰባሰብንበት በ17 አመቱ ካስመራ ወጥቶ ጀርመን ኑረንበርግ ለመድረስ ያያቸውን ፈተናዎች ሁሉ እየተሰደዱ ላሉ አሁን እዚህ ያወራን ባለንበት ሰዓት ስደት ለጀመሩ ሁሉ ያስተምራል ተብሎ የተዘጋጀ መጽሐፍ ነው እንግዲህ ነጻነትን ፍለጋ ይሰኛል ኑረንበርግ እስኪደርስ ድረስ ያያቸው ፈተናዎች ከሞት ጋር የተፋጠጠባቸው አጋጣሚዎች ብዙ ናቸውና ጀርመን ውስጥ ይሄ መጽሐፍ ጥሩ ቅና አግኝቷል በተለይ በየበረሃው በየባህሩ የሰጠሙ ህይወታቸውን ለሚከፍሉ ወጣቶች ያስተምራል ተብሎ እውቅና ተሰጥቷል ዛና ያምሐረኛ ትርጉም በዓለይ ስራሕ ጓዝ መሰሎም ገለ ኤርትራውያን ስለምንታይ ንትግርኛ ጎሲኻ አምሐረኛ መሪጽካ ብዝብል ሐሳብ ነቂፎም ንነይሮም ኮይኑ ግን እዛ መጽሓፍ ናብ ዝኾነ ቋንቋ ክትርጎም ይኹን ብመልክዕ ፊልም ክትዳሎ ሙሉእ ሓላፍነት ዝህብን ዝኽልክልን እቲ ውዕል ዝኣተኽሉ ኣሕታም ትካል ጥራሕ እዩ ስለዚ ቋንቋ ትግርኛ ዝደንጎየሉ ምኽንያት ናይ ግዜ ሕፅረትን ፋይናንሳዊ ጸገማትን እዩ ነይሩ ሕጂ ግን ኩሉ ተፈቲሑ እንሆ ብፅፉፍ መገዲ ናብ ትግርኛ እውን ናብ ህዝቢ ቀሪባ ኣላ ፈለማ ኣብ ጋዜጣዊንታና ጽሑፍ ዝጀመር ኩሉ ቋንቋ ትግርኛ እዩ
ንዓመታት ኣብ መስትያት ቤትና ዘቕረበ መደውን ብቋንቋ ትግርኛ እዩ። ኣቦይን ሓወይን ኣብ 1922 ዝዘርግሕዋ መፅሓፍ እውን 5,000 ናይ ትግርኛ ምስላታት ዝሓዘት መፅሓፍ እያ ነይራ። በዚ መሰረት ኣብ ስነ ፅሑፍ ትግርኛ ኣነን ስድራይን ልዑል ፍቕሪ ከም ዘለና ክገልጽ ይደሊ። ሕማቕ ዕድል ኮይኑ ኣብዚ እዋን ደረስቲ ሃገርና ክንደይ ፃዕሪ ገይሮም ብዙሕ ገንዘብ ኣፍሲሶም ብነፃነት ዝፀሓፍዎ ፅሑፍ ኣብ ውሽጢ ዓዲ ክሽየጥ ይኹን ክኣቱ ስለ ዘይክእል ናይ ዕዳጋ ክፍተት ኣሎ። እቲ ኣብ ስደት ዝነብር እሞ ዝደለዮ ዓይነት መፅሓፍ ክንብብ ዝኽእል ኤርትራዊ ከዓ ኣብዚ ናይ ዘመነ ሞባይልን ተንቀሳቓሲ ምስልታትን መፅሓፍ ክንብብ ዝህንጠ ብዙሕ ኣይኮነን። ስለዚ ከዓ ብዙሓት ደረስቲ ምስ ዓቕሞም ከለዉ ብሰንኪ ስእነት ኣንባብያንን ቁጠባዊ ዓቕምን ክፅሕፉ እናኸኣሉ ሽታ ማይ ኮይኖም ኣለዉ። መስትያት ቤትና ብዓቕማ ደረስቲ ንምትብባዕ ክሳብ ሕጂ 2 ናይ ትግርኛ መፅሓፍቲ መዊላ ናብ ዕዳጋ ኣቕሪባ እያ። እንሆ ሕጂ ከዓ ንምዕራብ ዝተሰምየት ሓዳስ መፅሓፍ ንንባብ በቂዓ ኣላ። ትርጉም ኣርእስቲ መፅሓፍ ንምዕራብ ኣንፈት ናይቲ ህዝብና ዝስደዶ ዘሎ ወይ ድማ ኣነ ባዕለይ እውን ዝሓለፍክዎ ንምግላፅ ዝዓለመ እዩ። እምበኣር ነዛ መፅሓፍ ንምንባብ ባህጊ ዘለኩም ኣብ ኣሜሪካን ካናዳን ኣብ ሰማያት ዳት ኮም ኣብ ኣውሮጳ ከዓ ኣብ ዮናታን ኤስኢ ብኦንላይን ክትጠልብዋ ትኽእሉ ኢኹም። ንምርካብ መታን ክጥዕመኩም እቲ ሊንክታት ኣብ ትሕቲ እዚ ቪድዮ ኣብ መውሃቢ ርእቶ ተጠቂዑ ኣሎ። ኣብ ቀረባ እውን ኣብ ኣማዞን ክዝርጋሕ ምዃና የበስረኩም። ዝሓለፍካዮ ከም ዘለዎ ብመልክዕ መፅሓፍ ምስናድ ግድን ንፉዕ ፀሓፋይ ክትከውን የብልካን። ኣነ እውን ፀሓፋ እየ ኢለ ኣይሓስብን፣ ግን ከዓ ፅሑፍ ሰነድ ስለ ዝኾነ ኣይመውትን እዩ። ዝመፅእ ኤርትራ ወለዶ እዚ ናይ ሕጂ ወለዶ ከመይ ዓይነት ናብራ ከም ዘሕለፈ ብቐሊሉ ክፈልጥ ዝኽእል ሎሚ ሰነድ ምስ እንፅሕፍ ጥራሕ እዩ። ስለዚ ኩልኹም እቶም ዓቕሚ ዘለኩም ብርዕኹም ክትስሕሉ ይላብወኩም። ነዛ መፅሓፍ ኣንቢብኩም ጥዕና ዘለዎ ንቐፌታ ወይ ርእቶ ኣብ እትህብሉ ወትሩ ኣእዛነይ ክፉታት እዮም። መመረቕታ መፅሓፍ ንምዕራብ ንዕለት 16 ሚያዝያ ኣብ ከተማ ፍራንክፈርት ጀርመን ተዳልዩ ኣሎ። ቦታን ሰዓትን ኣብ ቀጻሊ ሓበሬታ ክዝርጋሕ እዩ። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ